ኣርእስተ ዜና። ኣብ ዓውዲ ቁጠባን ካልኦት ዓውድታትን ዝተረኸቡ ውፅኢታት መንግስቲ ቃል ብተግባር እናፈፀመ ምዃኑ ዘረጋግፁ ከም ዝኾኑ ብማዕረግ ምክትል ቀዳማይ ሚኒስትር ሓላፊ ማእኸል መተሓባበሪ ስርዓት ዲሞክራሲ ኣይተ ኣደም ፋራሕ ገሊፆም። ኣብ ኣዲስ ኣበባ ስራሕቲ ልምዓት ኮሪደር ብዘበናዊ መልክዑ ይስራሕ ብምህላው ንምውጋድ ደረቕን ፈሳስን ጓሓፋት ምቹው ምዃኑ ተገሊፁ። ካብ ወጻኢ፣ እስራኤል ኣብ ደቡብ ሊባኖስ ብዝፈጸመቶ መጥቃዕቲ ነፈርቲ ላዕለዋይ ኣዛዚ ሂዝቦላህ ታሌብ ኣብደላህ ምቕታሉ ተሓቢሩ። ሰላም ጥዕና ይሃበለይ ዝኸበርኩም ተመልከትና፣ ካብ ኢቲቪ መደብ ቋንቋ ትግርኛ ዕለታዊ ማዕድ ዜና ካብ ሰዓት ጀሚሩ ናባኹም ከብል እዩ። ማዕድ ዜና እናመራሕኹ ናዝሬት በሪሁ ሓቢረኩም ክጸንሕ እየ። ፈለማ ሓጸርቲ ዜናታት። ዓሞቕቲ ሃፍትታት ተፈጥሮ ኢትዮጵያ ብምልማዕ ተመጽዋትነት ንምትራፍ ዘኽእል ስራሕ እናተወገነ ከም ዝርከብ ምክትል ቀዳማይ ሚኒስትር ተመስገን ጥሩነህ ገሊጾም። እቶም ምክትል ቀዳማይ ሚኒስትር እዚ ዝበሉ ገምጋም ኣፈጻጽማ 100 መዓልትታት እዚ በጀት ዓመት ኣብ ዝተሳለጠሉ እዋን እዩ። ምክትል ቀዳማይ ሚኒስትር ተመስገን ጥሩነህ እቲ ገምጋም ኣፈጻጽማ 100 መዓልትታት ኣብ ኣፈጻጽማ ማክሮ ቁጠባ ቀንዲ ቀንዲ ዓውድታት ዘድሃበ ከም ዝኾነ ኣብሪሆም። ኣብ ዓውዲ ሕርሻ መስኖ ሓጋይ፣ ልምዓት ሩዝን ሓፈሻዊ ልምዓት ዝራእትን ልዑል ፍርያት ከም ዝተረኸበ ጸሪሖም። ኣብ መርሃ ግብሪ መኣዲ ሌማት እውን ሕድሕድ ስድራ ቤት ዝተመጣጠነ ምግቢ ምሽፋን ክኽእልን ባህሊ ኣመጋግብኡ ንኽልውጥን ዝገብር ምዕራፍ ከም ዝተወገነ ተዛሪቦም። ብእኽሊ ምግቢ ርእስኻ ንምኽኣል ኢኒሼቲቫት ካብ ምትግባር ሓሊፉ ምስ ህዝቢ ምርድዳእ ብምፍጣር ናብ ልምዓት ቆሪጹ ንኽለዓዓል በብክልሉ ሰፋሕቲ መድረኻት ከም ዝተሳለጡ እውን ተዛሪቦም። ታሪኽ ተመጽዋትነት ኢትዮጵያ ንኸብቅዕ ምስ ጻዕራም ህዝብና ብምዃን ዘሎ ልሙዕ ሓመድን ማይን ተጠቒምና መፍረያይነት ንምዕባይ ቀትርን ለይትን ንምስራሕ ተላዒልና ኢና ኢሎም እቶም ምክትል ቀዳማይ ሚኒስትር። ኣብ መፍረይቲ ኢንዱስትሪታት ዘሎ ውፅኢታውነት ንምዕባይ ዓቕሚ ፋብሪካታት ብዕፅፊ ናይ ምዕባይ ስራሕ ብዕቱብ እናተሰርሐ ከም ዝኾነ ገሊፆም ክብል ግልጋሎት ዜና ኢትዮጵያ ጸብጺቡ። ኣብ ዓውዲ ቁጠባን ካልኦት ዓውድታትን ዝተረኸቡ ውፅኢታት መንግስቲ ቃል ብተግባር እናፈጸመ ምዃኑ ዘረጋገጹ ከም ዝኾኑ ብመዓርግ ምክትል ቀዳማይ ሚኒስትር ሓላፊ ማእኸል መተሓበሪ ስርዓት ዲሞክራሲ ኣይተ ኣደም ፋራሕ ገሊጾም። ገምጋም ኣፈጻጽማ መፈጸምታ 100 መዓልትታት እዚ በጀት ዓመት ቀዳማይ ሚኒስትር ዶክተር ኣብይ ኣሕመድ ኣብ ዝተረኸብሉ ተኻይዱ። ኣይተ ኣደም ፋራሕ እቲ ገምጋም ኣመልኪቶም ኣብ ዝሃብዎ መብርሂ፣ ገዛእ ውድብ ኣብ ሻድሻይ ሃገራዊ መረጻ ንምዕዋት ንህዝቢ ቃል ዝኣተዎም ሽቶታት ከም ዝነበሩ ኣዘኻኺሮም። ኣብ ማኒፌስቶ እቲ ውድብ ዝተቐመጡ ሽቶታት ብተግባር ጋህዲ ንምግባር እዚ ዓመት ሓዊሱ በብእዋኑ ገምጋም ኣፈጻጽማ ከም ዝግበሩ ብምሕባር፣ ኣብቶም ገምጋማት እውን ቃል ብተግባር ንምርግጋጽ ዘኽእሉ ስራሕቲ ከም ዝተሰርሑ ገሊጾም። ንኣብነት ድማ መንግስቲ ቁጠባ ኢትዮጵያ ካብ መንጎ ሓሙሽተ ዓበይቲ ቁጠባታት ሓደ ናይ ምግባር ትልሚ ንህዝቢ ብዕሊ ከም ዘፍለጠ ኣዘኻኺሮም። ብዓሚቕ ሃገራዊ ፍርያት ኣብ ሓጺር እዋን 205 ቢልዮን ዶላር ብምብጻሕ ብዕጽፊ ምዕባይ ከም ዝተኻእለ፣ ከምኡ እውን ኣብ ነብሲ ወከፍ ኣታዊ ዕቤት ከም ዘምጽአ ገሊጾም። ልዕሊ 3 ሚልዮን ሄክታር መሬት ብምልማዕ 100 ሚልዮን ኩንታል ፍርያት ብምውሳኽ መፍረያይነት ምዕባይ ከም ዝተኻእለ እውን ኣብሪሆም። ኣብ ዓውዲ ኢንዱስትሪ ጎስጓስ ኢትዮጵያ ተፍሪ ሓዊሱ ኣብቲ ዓውዲ ብዝተሰርሑ ስራሕቲ ነባር ኢንዱስትሪታት ናብ ሙሉእ ዓቕሞም ንኽሰጋገሩን ሓደሽቲ ልምዓት ድማ ናብ ምፍራይ ዘፈር ንኽኣትዉን ምግባር ከም ዝተኻእለ እውን ኣልዒሎም። ኣብ ዓውዲ ቱሪዝምን መዓድንን ዘለዉ ዓሞቕቲ ጸጋታት ናይ ምፍላይን ምልማዕን ስራሕቲ ዓበይቲ ኩባንያታት ኣብቲ ዓውዲ ኢንቨስት ንኽገብሩ ኣብ ምኽኣል ከም ዝተሰርሑ ምግላጾም ግልጋሎት ዜና ኢትዮጵያ ጸብጺቡ። ፖሊሲ ስግግር ፍትሒ ንምትግባር ኣብቲ ኣዋጅ ዝተፀርሑ ትካላት ንምጥያሽ ዘኽእሉ ሕግታት ስነ ስርዓትን ፍረ ነገርን እናተሰናድኡ ከም ዝኾኑ ሚኒስትር ፍትሒ ዶክተር ጌዲዮን ጢሞቴዎስ ገሊፆም። ሚኒስትር ፍትሒ ዘለዎ ኣፈፃፅማ 100 መዓልታት እዚ በጀት ዓመት ገምጊሞም። ኣብቲ ገምጋም ስግግር ፍትሒ ምፅዳቕን ኣብ ተተሓዝቲ ጉዳያትን ሰፊሕ ዘተ ከም ዝገበረ ዝገለፁ ዶክተር ጌዲዮን፣ ፖሊሲ ስግግር ፍትሒ ንምስንዳእ መጽናዕትታት፣ ምይይጣትን ንቑሕ ተሳትፎ መዳርግቲ ኣካላትን ብምሕዋስ ከም ዝጸደቐ ኣብሪሆም። እቲ ፖሊሲ ንምትግባር ዘኽእል ፍኖተ ካርታ ከም ዝወፀ ብምሕባር፣ ኣብቲ ፖሊሲ ዝተመላኸቱ ትካላት ንምጥያሽ ዘኽእሉ ሕግታት፣ ስነ ስርዓትን ፍረ ነገር እናሰናድኡ ከም ዝኾኑ ኣፍሊጦም። ዘፈር ፍትሒ ንምምሕያሽ ብብርኪ ፌደራልን ክልልን ተግባራዊ ዝግበሩ ሃገር ለኸ ሕግታትን ኣሰራርሓታትን ከም ዝወፁ እውን ተዛሪቦም። ኣምባሳደር ታዬ ኣጽቀሥላሴ ምስ ቱርኪ መዘንኦም ተዛትዮም። ሚኒስትር ጉዳያት ወፃኢ ኣምባሳደር ታዬ ኣጽቀሥላሴ ምስ ቱርኪ መዘንኦም ሃካን ፊዳን ተዛትዮም። እቲ ዘተ ዝተኻየደ ጎና ጎኒ ብሩስያ እናተሳለጠ ዝርከብ ኣኼባ ሚኒስትራት ጉዳያት ወፃኢ ኣባል ሃገራት ብሪክስ ምዃኑ ተገሊጹ እዩ። እቶም ሚኒስትራት ኣብ ዘተኦም ኣብ ክልቲኣዊ ርክብ እተን ሃገራት ካልኦት ጉዳያትን ትኹረት ከም ዝገበሩ ኣናዶሉ ጸብጺቡ። ፒያሳን ከባቢኡን ምጉብናይ ሓደ ዓብዪ ናይ ታሪኽ መጽሓፍ ከም ምንባብ እዩ ኢሉ ኢንስቲትዩት መሰልጠኒ ቱሪዝም። ፒያሳን ከባቢኡን ምጉብናይ ሓደ ዓብዪ ናይ ታሪኽ መጽሓፍ ከም ምንባብ እዩ ክብል ኢንስቲትዩት ማእኸል መሰልጠኒ ቱሪዝም ገሊጹ። ምክትል ዋና ዳይሬክተር ኢንስቲትዩት ማእኸል መሰልጠኒ ቱሪዝም ኣይተ ገዛኸኝ ኣባተ ምስ ኢቢሲ ሳይበር ኣብ ዝነበሮም ጻንሒት፣ ኣብ ዘሕለፍናዮም ዓመታት ብዝተፈላለዩ ምኽንያታት ምንቅስቓሳት ቱሪዝም ተዘሓሒሉ ምንባሩ ኣልዒሎም። ኣብ ኣዲስ ኣበባ ዝተሳለጡን እናተሳለጡ ዘለውን ልምዓት ኮሪደር እታ ከተማ ሰሓቢት ንምግባር ዝስርሑ ስራሕቲ ነቲ ዘፈር ዘነቓቕሕዎም ኢሎም። ልምዓት ኮሪደር ኣዲስ ኣበባ ናይታ ኣህጉር ኣገራሚት ከተማ ገይርዋ ኢሎም ልኡኻት ትሬድማርክ ኣፍሪካ። ኣብዛ መዲና እናሰርሑ ዘሎ ልምዓት ኮሪደር ኣዲስ ኣበባ ናይታ ኣህጉር ኣገራሚት ከተማ ገይርዋ እዩ ክብሉ ተዘዋዊሮም ነቲ ልምዓት ዝተዓዘቡ ኣባላት ልኡኽ ትሬድማርክ ኣፍሪካ ገሊጾም። ከምዚ ዓይነት ፕሮጀክታት ኣብ ሓጺር ግዜ ንምዝዛም ዝተፈላለዩ ዕንቅፋታት እኳ እንተሃለው ብትኹረት ብምስርሑ ብቕልጡፍ ክዛዘም ከም ዝኸኣለ ምዕዛብ ክኢልና ኢና ኢሎም። መንግስቲ ኢትዮጵያ እናገበረ ዘሎ ጽሬት፣ ቅልጣፈን ጽባቐን ዝተላበሰ ስራሕ ልምዲ ቀሲምና ኢና እውን ኢሎም። ኢትዮጵያ ብሃንደበታዊ ሕልፈት ምክትል ፕሬዚዳንት ማላዊ ዝተሰምዓ ሓዘን ገሊጻ። ኢትዮጵያ ምክትል ፕሬዚዳንት ማላዊ ሳውሎስ ቺሊማ ሓዊሱ ናይ ትሽዓተ ሰባት ህይወት ብዝበልዐ መስካሕካሒ ሓደጋ ነፋሪ ዝተሰምዓ መሪር ሓዘን ገሊጻ። ሚኒስተር ጉዳያት ወጻኢ ኣብ ዘውጽኦ መግለጺ ሓዘን፣ በቲ ሓደጋ ህይወቶም ዝሰኣኑን ንስድራ ቤታት፣ ህዝብን መንግስትን ማላዊ ሓዘኑ ብምግላጽ ጽንዓት ተመንዩ። ህዝብን መንግስትን ኢትዮጵያ ኣብዚ እዋን ሓዘን ኣብ ጎኒ ህዝብን መንግስትን ሪፐብሊክ ማላዊ ከም ዝኾነ እቲ ሚኒስቴር ኣረጋጊጹ። ማዕድ ዜና እናቐጸለ እዩ። ሕዚ ድማ ናብ ዝርዝር ዜና ክንሓልፍ። ስራሕቲ ልምዓት ኮሪደር ብዘበናዊ መልክዑ ይስራሕ ብምህላው ንምውጋድ ደረቕ ፈሳስን ጓሓፋት ምቹው ምዃኑ ተገሊጹ። ኣብ ኣዲስ ኣበባ ቅድም ክብል ዝነበረ ኣተኣላልያ ጓሓፍ ድሑር ምንባሩ ምስ ጣብያና ጻንሒት ዝገበሩ ኣይተ ወልደ ገብርኤል ገብረ ማርያም ገሊጾም ኣለዉ። ጌታቸው ኣለሙ። ከተማ ኣዲስ ኣበባ ደረጃ ዝሓለወትን ንተቐማጦኣ ምችውትን ንምግባር ዓሊሙ ዝተጀመረ ስራሕቲ ልምዓት ኮሪደር ተጠናኺሩ ቀጺሉ ኣሎ። ኣብ ቀረባ እዋን ካብ ሓሙሽቲኦም ስራሕቲ ልምዓት ኮሪደራት እቲ ሓደ ዝኾነ ካብ ኣራት ኪሎ ራስ መኮንን ድልድል፣ ካብ ደጎል ኣደባባይ ቀይ ባህር ኮንዶሚንየምን ካብ ማሕሙድ ሙዚቃ ቤት ብቴድሮስ ኣደባባይ ተዛዚሙ ንህዝቢ ክፍቲ ምዃኑ ዝዝከር እዩ። ቅድም ክብል ዝነበረ ኣቀማምጣ ገዛውቲ እታ ከተማ ንምውጋድ ደረቕን ፈሳስን ጓሓፋት እኳ ምቹው ኣይነበረን ክብሉ ምስ ጣብያና ኢቲቪ ትግርኛ ጻንሒት ዝገበሩ ኣይተ ወልደ ገብርኤል ገብረ ማርያም ገሊጾም። ኮሪደር ልምዓት እዚ ከተማ ክስፋሕፋሕ ተሎ ቅድሚ ሕጂ፣ ወዲ ሰብ ሓደ ገዛ ይህሉ እሞኒ ኣብ ጸግዑ ክፍቲ ባዶ ዝኾነ ሜዳ ተሃልዩ እናሰፈረ እናጠሸ እናጠሸ ድሕሪ ተወሰነ ግዜ ሕጋዊ እኳ ተዘይኮነ ከጠይሽ ተሎ ግን ድሕሪ ተወሰነ ግዜ ናብ ሕጋዊ መንገዲ እናተቐየረ ኣዋጅ እናወፀ ዝኸደ ስለ ዝኾነ ዘመናዊ ዝኾነ ናይ ርስሓት ካብ ገዛ ናብ ገዛ እናተቐባበለ ዝኸድ መዘጋጃ ቤታዊ ዝኾነ ናይ ርስሓት መወገዲ ኣይነበሮን እዩ። ካልኣይ ነገር ናብ ሰፈር ኣቲኻ ንክትወፅእ እኹል ዝኾነ ናይ ውሽጢ ንውሽጢ መንገዲ የብሉ። ኢቨን እንኳን ሽቓቕ ናይ ግለሰባት ንክትመጥጥ እንኳን እኹል ዝኾነ መእተዊ ስለ ዘይብሉ፣ እቲ ማሕበረሰብ ብግዚኡ ኣገልግሎት ስለ ዘይረክብ፣ ኣብ ፀግዑ ናብ ዘለዉ ናብ ሩባ እዩ ዘተሓሕዞ ማለት እዩ። እቲ ናይ ሽቓቑስ ናብ ሩባ ተሓሒዙ እዩ ዝነብር መብዛሕትኡ ማለት እዩ። ልምዓት ኮሪደር ነታ ከተማ ካብ ምዝማን ብተወሳኺ ኣብ ኣተኣላልያ ደረቕን ፈሳስን ጓሓፍ ልዑል እጃም ከም ዘለዎ በዓል ሞያ ግምገማ ፕሮጀክታትን ማሕበረሰብ ተኮር ፀቕጥታትን በዓል መዚ ሓለዋ ከባቢ ኣዲስ ኣበባ ኣይተ ወልደ ገብርኤል ገብረ ማርያም ኣረዲኦም። ምስ ዘመናዊነትን ስለ ትተሓሓዝ ወሰን ወሰን ሩባታት ካብ 15 ክሳብ 30 ሜትር ናይ ምፅራይ ናብ ግሪን ናብ ሓምለዋይ ናብ ምቕያር ስራሕ እቶም ኣብኡ ዝነበሩ ሰባት ብካሕሳ እንዳሃብካ እናልዐልካ ናብ ካሊእ ሰፈር ንክቕየሩ ናይ ምግባር ስራሕ እዩ ዝስራሕ ዘሎ ማለት እዩ። እዚ ከዓ ሰፊሕ ጠቐሜታ ኣለዎ። እንታ ከተማ ዘመናዊ ናይ ምዃን ጥራሕ ዘይኮነስ ካብ ሕድሕድ ገዛ ወፂኡ ዝኣቱ ናብ ሩባ ዝኣቱ ዝነበረ ፈሳሲ ይእለ፣ ዝደርበ ነበረ ጓሓፍ ይእለ። ካልኣይ ነገር እቶም ሩባታት ንፁህ ይኾኑ። ብኢኒሼቲቭ ቤት ፅሕፈት ቀዳማይ ሚኒስትር ዝተጀመረ ስራሕቲ ልምዓት ፅሬት ኢትዮጵያ ኩለመዳያዊ ረብሓ ከም ዘለዎ እቶም በዓል ሞያ ሓቢሮም። ብጠቕላይ ሚኒስትር ኢኒሼቲቭ ፅሕፈት ቤት ኢኒሼቲቭ ዝተጀመረ ፅዱ ኢትዮጵያ ወይ ከዓ ንፁህ ኢትዮጵያ ወይ ከዓ ንፁህ ኣዲስ ኣበባ ዝብል ኣሎ። እዚ እንታይ ጥቕሚ እኒሄለዎ መሲልኳ ነዚ ናይ ኮሪደር ልምዓት ህዝቢ ኣብ ዝበዝሐሎም፣ ሓፋሽ ኣብ ዝበዝሐሎም ኣከባቢታት ዘመናዊ ዝኾነ ሽቓቕ ናይ ምስራሕ። ኣብ ኣዲስ ኣበባ እቲ ዓብዪ ችግር እኹል ዝኾነ ናይ ሽቓቕ ቦታ ስለ ዘየለ፣ ኢቨን ኣብ ደገ ዘይኮነስ ኣብ ገዛኻ ምንባዕሉ ናይ ቀበሌ ገዛታት ንእሽተይ ንእሽተይ ስለ ዝኾና ሽቓቕን ሰውነቱ ዝሕፀበሉ ሻወርን ስለ ዘይብሉ ኣብ ደገ እዩ ዝጥቀም መብዛሕትኡ ማለት እዩ። ምስ ፀልመተ ናብ ደገ ዝወፅእ ማሕበረሰብ ኣሎ። ኣብ ጎደና ዝነብሩ ናይ ማሕበረሰብ ክፋል ኣለዉ። ንሶም ኣብኡ እዮም ዝጥቀሙ። ዝተፈላለዩ እንዳ ብልዕና እንዳ መስተ ዝኾኑ ኣገልግሎት ዝህቡ ዓበይቲ ተቋማት ኣለዉ። እኹል ዝኾነ ሽንቲ ቤት የብሎም። ናሃቶም ዓሚል ወይ ከዓ ተጠቃሚ ወፂኡ ኣብ ደገ እዩ ዝጥቀም ማለት እዩ። እዚ ንምቕራፍ እቲ ጉድለት ርኢኻ ሂስ ምሃብ ወይ ከዓ ምፅራፍ ወይ ከዓ ምቕፃዕ ገለ ዘይኮነስ መጀመርያ እቲ መሰረተ ልምዓት ክተማልእ እኒሄካ። እቲ ልምዓት ኮሪደር ተሰሪሑ ክሳብ ዝዛዘም እቲ ሕብረተሰብ ፀገማት ተፃዊሩ ክሕግዝ ከም ዝግባእ ዝገለፁ እቶም በዓል ሞያ፣ ምስ ተዛዘመ ድማ እቲ ሕብረተሰብ ተጠቃሚ እቲ ረብሓ ከም ዝኸውን ኣረዲኦም። መብዛሕትኡ እቲ ሕብረተሰብ ዋላ ኣብቲ መጀመርያ ደኣ ረዚስት ይግበር እምበር ክስራሕ ተሎ ተጠቃሚ ዝኾን ዘሎ። ንምንታይ ተሪኢኻዮ? ብቅድሚ ሕጂ ክዳን ተኸዲንካ ምስተን መኪና እናተደፋእካ ክትከድ ጭቃ ይግፅባኻ፣ ካብኡ ከሰል ዝሓዘም ኣድጊ ዝኽብክቡን ገለን ብሓቢርካ እናተደፋእካ ትነብር። ሕጂ ይፍለይ ኣሎ ማለት እዩ። ናይ ኮሪደር ልምዓት እንታይ እዩ ዝገብር? እሱ ይፈለ ኣሎ። ሕጂ ንሱ ሓደ ፅቡቕ ዝገብሮ ትግረኛ ሳይክል ዘለዎ ገለመለ ወክ ዝገብር ብዊልቸር ዝኸይድ ናይ ባዕሉ መንገዲ እዩ። መኪና ክገጭወኒ ኣይገጭወንን ኣይሳቐቕን ኣይፈርሕን። እተን ሰብ መኪና ከዓ ነዳጅና ክንወድእ ኢና እናበሉ ኣብቲ መንገዲ ተዓፅየ ነኡ ዘይረብሕ ኣደባባያት እናሃለዉ ከዓ ነዳጅን ዝውድኣ ገንዘብን ዝውድኣ ነበራ፣ ከባቢ ኣየር ዝብከላ ነበራ። ንሳተን ከዓ ሃይፓስ እየን ዝኾና ዘለዋ፣ ብፍጥነት እየን ዝኸዳ ዘለዋ። ካልኣይ ከዓ ኣብቲ ወሰን ከዓ ትሪኦ ንዓይንኻ ከዓ ፅቡቕ ዝኾነ ናይ ግሪነሪ ከምዚ ኣብ ፀግዕና እኒሀ ከዓ ፅቡቕ ዝኾነ ናይ ግሪነሪ ስራሕቲ ይስራሕ ኣሎ። ናይ ኣረንጓዴ ናይ ሓምለዋይ ስራሕቲ ይስራሕ ኣሎ። ኩሉ ተቓናጂ ይኸይድ ስለ ዘሎ እቲ ሕብረተሰብ ክስራሕ ተሎ ብዙሕ ግዜ ይርደእካ፣ እንድሓር ከዓ ጥቕሙ ትርድኦ ምስ ኮነ። ስለዚ ብትዕግስቲ ፅባሕ ንግሆ ንዓይ ይጠቕመኒ ብዝብል ክቕበሎ ክንከባኸቦም ይግባእ። ኣዲስ ኣበባ ን2032 ኣቆፃፅራ ኣውሮጳ ነታ ከተማ ፅብቕትን ውቅብትን ብምግባር ብብርኪ ዓለም ተወዳዳሪት ንክትኸውን ተዓሊሙ ይስራሕ ምህላው እውን ገሊፆም። ኣዲስ ኣበባ እንታይ ኣለዋ ሎጎ ወይ ከዓ መፈክር? ፅሪቲ ከተማ፣ ንነበርታ ምችውቲ፣ ንዓለም ለኸ ተቋማት ዝቕመጣላ ዝመርፃላ፣ ዋላ ኢንተርናሽናል ኢንቨስተራት መሪፆማ ክመፁ ዝኽእሉ እና ተወዳዳሪት ከተማ ኮይና ምርኣይ ዝብል ኣለና ማለት እዩ። ስራሕቲ ልምዓት ኮሪደር መንግስቲ ዝተመሓየሸ መሰረተ ልምዓት፣ ትራንስፖርት፣ መገዲ፣ ንናብራ ምችውቲ ዝኾነት ከተማ ንምህናፅ ዓሊሙ ይሰርሕ ምህላው ሰብ ሞያ እቲ ዓውዲ ይገልፁ። ዜና ዕዳጋ። ኣብ ዞባ ምዕራብ ሸዋ 24 ከተማታት ገጠር ዳግም ሓይሊ ኤሌክትሪክ ምርካበን ተሓቢሩ። ኣብ ዞባታት ምዕራብን ደቡብን ምዕራብ ሸዋ 24 ከተማታት ገጠርን ጣብያታትን ተቋሪፁ ዝነበረ ሓይሊ ኤሌክትሪክ ዳግም ከም ዝተመለሰ ግልጋሎት ኤሌክትሪክ ኢትዮጵያ ኣፍሊጡ። ኣብተን ከባቢታት ብምኽንያት ጸገም ጸጥታ ዝዓነወ መሰረተ ልምዓታት ኤሌክትሪክ ተጸጊኖም ተቋሪጹ ዝነበረ ሓይሊ ኤሌክትሪክ ዳግም ግልጋሎት ምሃብ ክጅምር ከም ዝኸኣለ ተገሊጹ። ኣብ ዞባ ምዕራብ ሸዋ ብምኽንያት ጸገም ግልጋሎት ተቋሪጽወን ዝነበራ 18 ከተማታትን ጣብያታትን ዳግማይ ኤሌክትሪክ ምርካበን ሓበሬታ እቲ ግልጋሎት የመላኽት። ዜና ወጻኢ። ብመጥቃዕቲ ነፋሪት ኣዛዚ ሂዝቦላ ምቕታሉ ተሓቢሩ። እስራኤል ኣብ ደቡብ ሊባኖስ ብዝፈጸመቶ መጥቃዕቲ ነፈርቲ ላዕለዋይ ኣዛዚ ሂዝቦላ ታሌብ ኣብደላ ምቕታሉ ተሓቢሩ። ታሌብ ኣብደላ ሰራዊት እስራኤል ኣብ ደቡባዊ ሊባኖስ ጆዩያ ኣብ ዝተባህለ ከባቢ ብዝፈጸሞ መጥቃዕቲ ነፈርቲ እዩ ተቐቲሉ። ብቕጽል ሽሙ ኣቡ ታሌብ ተባሂሉ ዝጽዋዕ ታሌብ ኣብደላ ኣብ ከባቢ ደቡብ ሊባኖስ ዝርከብ ጉጅለ ዕጡቕ ሂዝቦላ ኣዛዚ ከም ዝነበረ ሮይተርስ ጸብጺቡ። ካብቲ ኣዛዚ ብተወሳኺ ሰለስተ ኣባላት ጉጅለ ዕጡቕ ሂዝቦላ በቲ መጥቃዕቲ ከም ዝተቐተሉ ተሓቢሩ። ታሌብ ኣብደላ ከም ዝተቐተለ ሂዝቦላ ኣብ ዘውጽኦ መግለጺ ኣረጋጊጹ ክብል ሮይተርስ ኣብ ጸብጻቡ ኣዘኻኺሩ። ማዕድ ዜና ቅድሚ ምዝዛሙ ቀንዲ ቀንዲ ነጥብታት ዜና። ኣብ ዓውዲ ቁጠባን ካልኦት ዓውድታትን ዝተረኸቡ ውፅኢታት መንግስቲ ቃል ብተግባር እናፈጸመ ምዃኑ ዘረጋግጹ ከም ዝኾኑ ብመዓርግ ምክትል ቀዳማይ ሚኒስትር ሓላፊ ማእኸል መተሓበሪ ስርዓት ዲሞክራሲ ኣይተ ኣደም ፋራሕ ገሊጾም። ኣብ ኣዲስ ኣበባ ስራሕቲ ልምዓት ኮሪደር ብዘበናዊ መልክዑ ይስራሕ ብምህላው ንምውጋድ ደረቕን ፈሳስን ጓሓፋት ምቹው ምዃኑ ተገሊጹ። ካብ ወጻኢ፣ እስራኤል ኣብ ደቡብ ሊባኖስ ብዝፈጸመቶ መጥቃዕቲ ነፈርቲ ላዕለዋይ ኣዛዚ ሂዝቦላ ታሌብ ኣብደላህ ምቕታሉ ተሓቢሩ። ዕለታዊ ማዕድ ዜና ዝተኸታተልኩምዎ ነይሩ። ንምክትታልኩም የመስግን። ማዕድ ዜና እናመራሕኩ ናዝሬት በሪሁ ሓቢረኩም ጸኒሐ። ቀጺሎም ጸብጻባት ስፖርት ክቐርቡ እዮም። ንክትከታተሉ ዓዲመ። ሰናይ ግዜ።